كما يتغنيو تغتاتلتي أمانوي حيل حسابات نلومي حيزلكم زمتاخو صحف سدتن قرنبيت النتون زبل بچو دور زدبهاله بانجلاديشاوي صحفاي زي صحفة ارتيكليو نافت مدب كبلكم سدتنيا زفتو نجر زسعنا سبيو هيوتو ملو دما عبقص نفس وكف حدي سب مثلن بهرن زفت وسب كدلي نزل عالم عبقزا نفسو متلال زنبر سبيو أريناس سدتن قرنبيت النتون صحفي چودار سدت بزوحات قاشا سمعيتات كونتات صعبينات زتحاوسو نقريب إذا نقر دما مفلمتان مختمتان نهيوت تسداديو زوم سمعيتات كونتات صعبينات دما كل ساعة عبزوريا اتهم بفقادهم يخونو بزي فقادهم تسددو سبات زرائيو نهيوت توم تسددو سبات مرأي دما نهيوت نسدت كم بري ناتنت كم معقوبي چاكوان سرعتاتن حبرات سباتن معقوبي كاب قصصرن مفرحن كم معرفي كاب أدكامي هيوت كنحاسبو نخلينا سدت كونات وشتاوي قجت يفتر مهدا مقربو تنصلو يهب حدش تعدلات يفتر زصنحو لمدتات جن يدمسس سدت وهدت سلسته انصاراويان تصاررتي كونتيو اتوم سلسته كونت ناصنت زي عقبت ناي امرو نوصيو سدت كمتي بتراغلالص ازغلص مهدام كاب حدا اب شجر زركب بوتا معقاب اب حدا وحس بوتا وي اكلاوي منقعز مالت طرح يكونن انتي دا سنلبوناوي زيرغونت مستناصنت تدريبو زمص قالسي سعرت تسفا مقراصن وزتن مالتي ازي كونت دما نت تسدادي مسزس ددو مخنيات يباتخون نهيوتو دما نوصتات تنصلون ناي ودقت سميت يفطرلون سدتن ناصنتن سدتنيا ካብ ወጻተኛ ይፍለይ ብዙሓት ወጻተኛታት ብዝተፈላለየ ምኽንያት ምስ ሙጻእ ካብ ሃገሮም መዲቦምን ሓሲቦምን እዮም ስደተኛታት ሓተት ዕቁባን ግን ከይተዳለዉ ካብ ሃገሮም ዝወጹ ፍጡራት እዮም ይረዳእዮም ኣይረዳእዮም ዘህደሞም ምኽንያት ኣለዎም ብብዙሕ እዮም ዝወጹ ኣብ ቃልሶም ድማ ኣብ ሕድሕዳዊ ዝካፈልዎ ባህርሎ ስደት ካብ ሓደገኛ ኩነት ሃዲምካ ዝሓሸ ናብራ ትብሎ ተጣጣሓሉ ኩነት እዩ ነፍስ ወከፍ ሰብ ነፍሱ ዝኸኣለ ናይ ስደት ገድሊ ኣለዎ ገለገለ ስደተኛታት ናትና ዝብልዎ ሕብረተሰባዊ ጥርናፈ ኣይረኽቡን እንተስ ንተበጻሕነታዊ ስምዒት እንተስ ንሓገዝ እንተስ ንሓድሽ ተዕድላት እቲ ወሳኒ ዝበሃል ነገር ግን ረኺቦም ኣለዉ ንሱ ድማ ናጽነት እዩ እቲ ድሕሪ ሕጽኖት ናይ ናጽነት ናይ ስደት ሙዳእ ሓደሽቲ ከውነት ድማ ብቅድሚ ስደተኛ ክቕጀሉ ይጅምሩ ቁጠባዊ ቃልሲ ባህላዊ ተነጽሎ ቢሮክራሲያዊ ሕልኽላኻት ናይታ ተቐበለቶም ሃገር እዞም ኩነታት ካብ ምስቲ ምቓር ናጽነት ናብ ናይ ምቕናይ ህላዋዊ ቃልሲ ከም ንሓስብ ይገብሩና ንኹሉ ከም ብሓድሽ ንጅምሮ ኩሉ ሕሉፍ ክእለታትና ተመኩሮናን ዝፈጸምናዮ ደረጃታትን ባዶሽ ይኾኑ ከም ቁልዒ ጠሸሽልና ንጠፍእ እዞም ውስብስብ ብዶታት ድማ ምስትናይ ኣብ ዓዲ ዝርከብ ተጽቢታዊ ዕዮ ንናይ ስደተኛ ኩነተ የእምሮ ይፍትኖ ከምቲ ናይ ስነ ልቦና ስደተኛታት መጽናዕታዊ ጽሑፍ ዝሕብሮ ሽቕለት ኣልቦነት ገደባት ቋንቋ ተነጽሎን ተሓዋዊሶም ነቲ ጻቕጥን ነውፅን የእምሮ ናይ ስደተኛ ተወሳኺ ዕዮ ይኾንዎ ስለዚዩ ድማ ናይ ስደት ናጽነት ህላዋዊ ዋጋ የኽፍለካ ዝበሃል እቲ ናጽነት ናይ ምንባር ጥራሕ ዘይኮነስ ናይ ምውዳቕን ክኸውን ይኽእል እዩ ዘይዕግበትን ስደትን እቲ ንመጀመርያ ንሙከሮ ከም ስደተኛ ተሎ ናይ መንነት ቀለውላዊ ብዙሓት ምሁራን ስደተኛታት ንነፍሶም ከም ዓለም ለኻዊ ዜጋ ይሓስብዋን ይስምዖምን ይርእዋን ተኾነ ግን ዋላ ስልጡናት ሃገራት ካብ ሕብረተሰባዊ ቀጸላን ኣናብራን ካሃድማ ይክእላን እየን ምኽንያቱ ቀጸላውነት አካል ተፈጥሯዊ ኩነት ሰብ ስለዝሆነ ስለዚህ ድማ ስደተኛ ዝመጸሉ ሃገር ርእሱ ዝኻለ ምድብን
ቀጸላን ኣለዎ እቲ ቢሮክራሲያዊ ስርዓት ድማ ኣዝዩ ዝተሓላለኸ ካብ ምዃኑ ተላዕለ ንብዙሓት ስደተኛ ኣብ ሕልምታቶም እንቅፋት ይኾኖም ስለዚ ነፍስ ወከፍ ማዕጾ ትኽፈት ብኻልእ ዝተዓጽወ ማዕጾ ተሰንያ ትጸንሕ እዚ ውስብስብነት ድማ ንደረጃ ዓቕሚ ብዙሕ ስደተኛ ስለዝብድሆ ብዙሓት ስደተኛታት ኣብ ህላወኣዊ ታኺላ ተሸኸሉ ኮይኑ ይስምዖም ስለዚ እንታይ ክንርዳእ ንኽእል ስደት ናጽነት ይህብ ፍርሕን ዝዕግበትን ድማ የጫጭሕ ስደተኛታት ገዛን ቦታን ኣይኮኑን ዝገድፉ እንኮላይ ሕልምን ባህግን ደኣ ስደተኛታት ዓዶም ይገድፉ እሞ ድሕሪ ግዜ ሰላም ምስኮነ ዓዶም ዝምለሱ ይመስሎም ግን ፖለቲካ ግዜ ህይወት ናብራ ትጽቢት ኣብ ዓዲ ዘለው ተሓዋዊሶም ንባህግን ሕልምን ተሰዳዲ ማየዕምኽዎ መዓልታት ብዓመታት ይትካእ ተስፋ ድማ ብተስፋ ምቑራጽ ይትካእ ህይወት ድማ ኣብ ስደት ትቕጽል ነውፂ እምሮን ስደትን ስደት ብተደጋጋሚ ዝኽፈት ዘይሓዊ ቁስል ነገር እዩ ናይ ስደተኛ ነውፂ እምሮ መልሰ ተግባር ናይ ሕሉፍ ጎነፃዊ ኩነት ውግእ ወይ ኣካላዊ መጉዳእቲ ጥራሕ ኣይኮነን እንታይ ደኣ መዓልታዊ ዝኸውን ንህይወትና ሙሉ ዘየቋርጽ ዘይርጉእነታዊ ስምዒት እዩ ብተወሳኺ መልሰ ተግባር ናይ ዝኸሰርናዮም ቤተሰባዊ ሕብረተሰባውን ርክባት ተነጽሎ ካብ ባህላዊ ኣናብራናን እዩ እዚ ነውፂ ስደት ድማ ብዘገምታ ኣብ ኣካላትና ይነብር ኣብ ቋንቋና ይሰርጽ ኣብ ስድራና ይኣቱ ኣብ ዕላላትናን ዛንተናን ይሕወስ ንስደትና ድማ ናብ ዓሚቕ ጸቕጢ የእምሮ የስግሮ ሽዑ እኳ ስደት ኣብ ጂኦግራፊካዊ ገደብ ተተሓፀረ ኣብ ውሽጣዊ ኩነት ተተሰዳዲ ኪንዮቲ ገደብ ዘንሳፍፍ ነገር እዩ እዚ ተንሳፋፍነት ድማ ውሽጣዊ ምፍርኻሽን ጭንቀትን ይፈጥር ገደባት ቋንቋ ምጥፋእ ሰብኣዊ ክብሪ ሕብረተሰባዊ ዘይርጉነትን ነቲ ቁስሊ ይዕምቆ ዋላ ኣብ ተረጋገ ሃገራት ዝነብሩ ስደተኛ ኣደዳ ጭንቀትን ተነጽሎን ጸቕጥን ምስኮንዮም ብተወሳኺ እዚ ኩነት የእምሮ ድማ ነቲ ስደተኛ ናብ ዳግመ ነውፂ የእምሮ የምርሖ ስነልቦናዊ ውጅብርናን ናብ ናፍቆት ዘበገሶ ጸቕጢ የእምሮን ይወስዶ ሓደ ግዜ ንገዛእ ነብስኻ ከምቶም ካልኦት ወይ ስደተኛታት ወይ ጓና ዝብል ስያመ ተቃሊዓ ክትረኽባ ከለኻ ርእሱ ዝኸኣለ ጸቕጢ ይፈጥር ጓናነት ወይ ስደተኛነት በቀጸላዊ የዕንቲ ከም ትረአ ስለ ዝገብር ከም ትሑታዊ ሰብ ወይ ልክዕነታዊ ተበጻሕነት ከም ዝብልካ ዘንፍት ቅጽል ውን እዩ ጓናነት ወይ ካልኦት ዝብል ቅጽል ምስ ተቀባለ ሕብረተሰብ ኣብ ተመሳሳሊ ኩነት ከም ዝዓበኻን ዘይተበጻሕነታዊ ኩነት ከም ዘይብልካን ይምልክት እዚ ኩነት ድማ ነቲ ኣብ ገዛእ ሃገሩ ከም ጓና ዝተራእየ ስደተኛ ናብ ካልኣያዊ ጓናነት የስግሮሞ ባዶነታዊ ስነልቦናዊ ስምዒት ከም ዘጥሪ ይኸውን እቲ ግርምቢጥነት ስደት ግርምቢጥነት ስደት እምበኣረይ እንታይ ይምህረና ናጽነትን ጅሆነትን ደስታን ቃንዛን ናይ ሓንቲ ሳንቲም ክልተ ገጽ ምዃኑ እዩ ስደት ንሰባት ነጻነት ሓርነት ሓድሽ ህይወት ሂቡ ካብ ተራ ህይወት ኣውፅኡ ስነልቦናዊ ዕንወት ከውርድ ዝኽእል ምዃኑ እዩ ስደት ተራ ስነልቦናዊ ሕብረተሰባዊ ቅልውላው ጥራሕ ኣይኮነን ዓሚቕ ህላወኣዊ ተመክሮ እዩ እዚ ናይ ስደት ግርምቢጣዊ ባህሪ እምበኣረይ ዝተፈላለየ ቀጸል ኣለዎ ከም ውሽጣዊ ቅልውላው ናይ ስደተኛ ተራ እታ ተቐባሊት ሃገርን ሕብረተሰብን ተራ እታ መበቆላዊት ዓዲ ናይ ስደተኛን ሕብረተሰብን ፖለቲካዊ ኩነት ናይታ ተቐባሊት ሃገርን ናይታ መበቆላዊት ሃገርን ቢሮክራሲያዊ ኣሰራርሓ ናይታ ተቐባሊት ሃገርን ወዘተ ተኣገዳሲ ነገር ግን ናይቲ ስደተኛ ስነልቦናዊ ኩነት ውሽጣዊ ተመክሮን ንባህሪ እታ ተቐባሊት ሃገር የጉልሖ ምዃኑ እዩ ምስ ስደትን ስደተኛን ዝተሓሓዝ ንጥፈት ነታ ተቐባሊት ሃገር ከም ተጣባቂት ሰብኣዊ መሰልን ናይ ምዝራብ መሰል ተጣባቂትን ኮይና ንኽትረአ ይገብሩ እዚ ድማ እታ ሃገር ኣብ ዓለም ለኻዊ ፖለቲካዊ ጽልዋ ኣብ ምፍጣር ይሕግዛ ከምቲ ብዙሓት ስደተኛታት ዓበይቲ ጸሓፍትን ዝብልዎ ስደት ተራ ኣካላዊ ምቕያር ቦታ ዘይኮነስ ንዘበናት ዝጸንሕ ናይ ስጋን መንፈስን ቃልሲ ይብሉ እምበኣረይ ግርምቢጥነት ስደት እምበኣረይ ንስደተኛታት ካብ መቑሖም ነፃ የውፆም ተኾነ ግን ኣብ ህላወኣዊ ቅልውላው የንብሮም ንዘይረአ መቑሕ ይኣስሮም ስለዚ ጣዕሚ ናጽነት ስደት ምጽምዋ ባዶነት ስነልቦናዊ ነውፅን ዝተጣመረ ነገር እዩ ተኾነ ግን ክፉት የእምሮ በመሓዝ ኪንዮ ዶባት ሕብረተሰባት ባህሊ መንነት ብምስጋር
ናብ ዝሓሸ ሰብኣውነት ምምዕዳው ይከኣል እዩ ስደተኛ ዝፈትዎ ነገር ዝሰኣነ ሰብ እዩ ህይወቱ ሙሉ ድማ ኣብ ገጽ ነፍስ ወከፍ ሓዲስ ሰብ ምስልን ባህርን ዝፈትዎ ሰብ ክደሊ ንዘለዓለም ኣብ ገዛእ ነፍሱ ምትላል ዝነብር ሰብ እዩ ዝኸበርኩም ተኸታተልቲ መደብ ሓይሊ ሓሳባት ንሎሚ ሒዘልኩም ዝመጻኹ ስደትን ግርምቢጥነቱን ዝብል ቾውዱንሃር ዝተባሃለ ባንግላዴሻዊ ጸሓፊ ጸሓፎ ጽሑፍ እዚ መስል ኣብ ቀጻሊ ብኻሊ መደብ ክሳብ ንራኸብ ሰላም ቅነ ነዘቕርበልኩም ኣማን ተወልደ ሰላም ቅነ